three, go. ሰላም ሰላም፣ እንኳዕ ደሓን መጻኹም ናብ ሩፍታን ሲስታ። እዚ ሎማዓንቲ መጽሓፍ ከንብበልኩም እየ። ሩፍታ ወይናን ጌላት ዝበሃል። ሓደ መዓልቲ ወኻርያ ነይራ። ክልተ ቆልዑት ነይሮማ፣ ወይናን ጌላን ሽሞም። እታ ወኻርያ ኸኣ መግቢ ከተምጻሎም ከይዳ ዓጽያቶም ትኸይድ ነይራ። ሽዑ እንታይ ኢላቶም? ድምፀይ ምስ ሰማዕኩም ኢኹም ትኸፍትዎ። ካልእ ድምፂ ምስ ሰማዕኩም ከይትኸፍትዎ። ክደርፈልኩም እየ። ደርፊ ምስ ሰማዕኩሞ ትኸፍትዎ ኢላቶም። ሕራይ ኢሎም ከኣ ሽዑ ከምኣ እንዳበሉ፣ ከምኣ እንዳበሉ ቀንዮም። ሽዑ ሓደ መዓልቲ ዝብኢ መፂኡ፣ ዝብኢ ሓሊፍ ነይሩ። ሰሚዕዎ፣ ነታ ኣዲኣ ሰሚዕዋ ክትዛረቦም ከላ ኢሉ በታ ኣግራብ ተሓቢኡ። ሽዑ ሰሚዕዋ እንታይ ከም ዝበለቶም፣ ሽዑ ንጽባሒቱ ተጸብዩ። ሽዑ ንጽባሒቱ ምስ ከደት ኣዲኦም መጺኡ እሱ ኸኣ ናብቲ ማዕጾ። ወይና ጌላ ዘን ደቀይ፣ መጺአ ኣለኹ ገለ ገለ ኢላቶም። ስለዚ ምንታይ? 'Cause እታ ኣዲኦም ክደርፈልኩም እየ ገለ ገለ ኢላቶም። ሰሚዕዋ ከመይ ጌራ ትደርፍ ገለ። ሽዑ እስኻ ኣዲና ኣይኮንካን፣ ኣዲና ፈኪስ እዩ ድምጻ፣ ናትካ ግን ተሪር እዩ ኢሎም፣ ኪድ ኢሎሞ። ሽዑ እሱ ከይዱ ጎዩ ናብ ገዝኡ፣ መዓር ረኺቡ፣ መዓር ሽዑ ፍርቂ በሊዑ ኸኣ ከይዱ ተመሊሱ። ሽዑ ድምጹ ኸኣ ፈኪስ ኮይኑ፣ ከይዱ፣ ወይና ጌላ ዘን ደቀይ መጺአ ኣለኹ ገለ ገለ ኢልዋ። ሽዑ ከፊቶሞ፣ እዚ ኣዲና እዩ ሕጂ ገለ ገለ ኢሎም ከፊቶሞ ጎዩ ናብቲ ገዛ። ሽዑ በሊዕዎም። ሽዑ እታ ኣዲኦም ኸኣ ናይ ምሸት መጺኣ ማዕጾ ሃህ ኢሉ ጸኒሕዋ ሰንቢዳ። ሽዑ ምስ ኣተወት፣ ወይና ጌላ መጺአ ኣለኹ፣ ግን ስለ ዝበልዖም ዝብኢ ስለ ዝበልዖም፣ ወላ ሓደ ኣይመለሰላን። ሽዑ ወይና መጺአ ኣለኹ ኢላቶም፣ ዝኾነ ሰብ ኣይመጸን። ጌላ ንዒ ኢላ፣ ጌላ ኣይመጸትን። ሽዑ ኣብ ኩሉ ደልያ ኣይረኸበትን። ግን ኣብቲ ማዕጾ ምስ ከደት፣ ፉትስቴፕ ረኺባ። ሽዑ ዝብኢ ኣብ ገዛይ ነይሩ ኢላ ሓሪቓ ገለ። ሽዑ ክቀትሎ እየ ገለ ኢላ፣ በጊዕ፣ I mean፣ ጉድጋድ ጎዲኣ ፍሒራ፣ ጉድጋድ ፍሒራ፣ ናይ በጊዕ ቆርበት ብኡ ገይራ ከዲናቶ። ሽዑ ማይ ውዑይ ኸኣ ኣፍሊሓ ከይዳ ክትጽውዖ፣ ዝብኢ ሓወይ፣ ጤል ሓሪደ ኣለኹ እባ፣ ንዓ ብላዕ ምሳይ ኢላቶ። ሕራይ ኢሉ፣ እሱ ኸኣ ጥዑም እዩ። ሕራይ ኢልዋ። ሽዑ ምስ ከደ፣ ኣብዚ ቁርበት ናይ በጊዕ ኮፍ በል ኢላቶ። ኣብኡ ሽዑ ኮፍ ምስ በለ ጉድጋድ ነይሩ። ጉድጋድ ስለ ዝፈሓረት ብኡ ገይራ ሓቢኣቶ። ሽዑ ኮፍ ኢሉ ናብቲ ጉድጓድ ወዲቑ። ሽዑ እቲ ማይ ውዑይ ኣምጺኣ ኣፍሲሳትሉ። ሽዑ እንታይ ኢላ? ሽዑ እሱ ኸኣ፣ "ሓሪረ" ኢሉ፣ "ከምታ ደቀይ ዘሕረርካየን ሕርር በል" ኢላቶ። ቻው። I hope you enjoyed this video. ከይትርስዑ ላይክ፣ ሼር፣ ሰብስክራይብ ግበሩለይ። ቻው።